دكتور ماتيو ووكر يبهال ኣብ በርክሌይ ካሊፎርኒያ ዩኒቨርሲቲ ብዛዕባ ድቃስ ዝመራመር ናይ ኒውሮ ሳይንስን ሳይኮሎጂን ሳይንቲስት እዩ። ከምኡውን ዋይ ዊ ስሊፕ ዝብል መጽሓፍ ደራሲ። ዶክተር ማቴው ወከር ዝበለጸ ወይ ከዓ ዝሓሸ ድቃስ ንኽንድቅስ ዝሕግዙና ኢሉ ዘቐመጦም ምኽርታት ኣለዉ። ቅድሚኡ ግን ሕፅረት ድቃስ ኣብ ጥዕናና ዘምጽኦም ጸገማት ኢሉ ዘቐመጦም ንርአ። Matthew Walker, neuroscientist and best-selling author and one of the world's leading researchers in sleep science. It's going to blow your mind. There's a global sleep loss epidemic shaped by this thing called the modern world. What society wants is that you're either producing or you're consuming. In fact, the CEO of Netflix, his statement was that we are to commit war against sleep. We have this mentality in business. Less sleep equals more productivity. That is just not true. Insufficient sleep costs most nations about $411 billion. ሕፅረት ድቃስ ካብ ኣእምሮዊ ጸገማት ብተወሳኺ ንልቢ ሕማም ንዝተፈላለዩ ዓይነት ካንሰርን ናይ ዓይኒ ሕማምን የቃልዕ። ውሽጣዊ ሓይልካ ይድክም፣ ትኹረትካ የጥፍእ፣ ብኣቢሉ ድማ ኣብ ከይዲ ግዜ ሕማም ምርሳዕ ወይ ከዓ ኣልዛይመር ከጋጥመካ ይኽእል። ከምኡውን ምስ ሕማም ሽኮርያ ዘይቀጥታ ምትእሳር ኣለዎ። ብተወሳኺ ድማ ሓደ ብማእኸላይ ኣብ መዓልቲ 4 ወይ 5 ሰዓት ዝድቅስ ሰብ ደረጃ ቴስቴስትሮኑ ምስ ብ10 ዓመት ዝዓበየ ሰብ ማዕረ ይኸውን። እዚ ማለት ሕፅረት ድቃስ ብ10 ዓመት የርገካ ማለት እዩ። ኣብ ናይ ጓል ኣንስተይቲ ናይ ስነ ተዋልዶ ኩነታት ድማ ብስእነት ድቃስ ዝመጽእ ተመሳሳሊ ሳዕብየን ኢና ንረክብ። እዚ ካብ ኮነ ብኸመይ ኢና እኹል ድቃስ ክንድቅስ ንኽእል? ከምዚ ይብል ዶክተር ማቴው ወከር። ኣብ ድርድር ከኣቱ ካብ ዘይብሉ መዓልታዊ ካብ 7 እስካብ 9 ሰዓታት ናይ ድቃስ ግዜ ምህላ ብተወሳኺ እቲ ንድቅሶ ድቃስ ጥዕና ዘለዎን ጥዑምን ክኸውን ግና ከነማዕብሎም ዝግብኡና ብሳይንስ ተጸንዑ 6 ምኽርታት ኣለዉ። ቀዳማይ ስሩዕ ዝኾነ ናይ ድቃስ ግዜ ምህላው። ናብ ምድቃስካ ኣብ ተመሳሳሊ ሰዓት ኬድ ከምኡውን ኣብ ተመሳሳሊ ሰዓት ካብ ምድቃስካ ትልዓል። ስሩዕ ናይ ድቃስ ግዜ ምህላው ወሳኒ እዩ። ከምኡውን ዋላ ናይ ስራሕ መዓልቲ ይኹን ቀዳመ ሰንበት ወይ እውን ዋላ ሕማቕ ናይ ድቃስ ለይቲ እንትሕለፍካ ካብቲ ስሩዕ ናይ ድቃስ ግዜ ክትወፅእ የብልካን። ስሩዕነት ንድቃስካ ማእሲ ኮይኑ ናይ ድቃስካ በዝሒ ኮነ ጽባቐ እዩ ዘመሓሽ። ምክንያቱ ኣብ ውሽጢ ሓንጎልና እቲ 24 ሰዓት ምድብ ስልሕቲ እዩ ዘሎ። ንሱ ድማ ስሩዕነት እዩ ትፅቢት ዝገብር። ብኡ ድማ ኣብ ትሕቲ ናይ ስሩዕነት ኩነታት እዩ ዝበለፀ ዝሰርሕ። እቲ ድቅሰሉን ትነቕሐሉን ፕሮግራም ሓዊሱ ኣብ ቁፅፅር እዩ። መብዛሕትና ካብ ድቃስና ንምትሳእ መንቅሕ ደወል ወይ ኣላርም ንጥቀም ኢና። እንተኾነ ግን ኣዝና ውሕዳት ኢና መደቀሲ ደወል ንጥቀም። እዚ ግን ብጣዕሚ ጥቃሚ ክኸውን ዝኽእል ነገር እዩ። እቲ ካልኣይ ምኽሪ ድማ ናይ ሙቐት መጠን እዩ። መደቀሲኻ ዝሕለ ብሎ ምትኻስ ንምጅማርን ንምድቃስን ሓንጎልካን ሰውነትካን ናይ ሙቐት መጠኑ ብ1 ዲግሪ ሴልሺየስ ወይ ብ2 ወይ 3 ፋራናይት ከባቢ ክቕንሱ ኣለዎ። ንዩ ብጣዕሚ ሙቕ ካብ ዝኾነ ክፍሊ ካብ ምድቃስ ብጣዕሚ ዝሑል ኣብ ዝኾነ ክፍሊ ውሽጢ ምድቃስ ኩሉ ግዜ ዘቐለና። ስለዚ ሕዚ ዘሎ ምኽሪ ናይ መደቀሲ ክፍሊ ሙቐት ናብ 65 ዲግሪ ፋራናይት ኣከባቢ ወይ ካብ 18 ዲግሪ ሴልሺየስ ንእሽተይ ዝዓበብ ዝኾነ ናይ ሙቐት መጠን ክኸውን ምግባር እዩ። ብድምር ዝበለ መደቀሲና ዝሕል ዝበለ ክንገብሮ ኣለና። ሳልሳይ ጸልማት ናይ ምሸትን ለይትን ብርሃን ኣብ ድቃስና ዓብዪ ጽልዋ ኣለዎ። ሓደሽቲ መጽናዕቲ ድማ ኣብ ኣእምራዊ ጥዕናና እውን ዓብዪ ጽልዋ ከም ዘለዎ ይሕብር። ሜላቶኒን ዝተባሃለ ሆርሞን ክምንጩው ንምግባር ብፍላይ ምሸት ጸልማት እንደሊ ኢና። ሜላቶኒን ጥዕና ዘለዎ ናይ ድቃስ ግዜ ንምቁጻር ይሕግዝ። ቅድሚ ምድቃስና ዘሎ ሓደ ናይ መጨረሻ ሰዓት ካብ ኩሉ ናይ ኮምፒውተር ስክሪንን ታብሌትን ቴሌቪዥንን ከምኡውን ስልክታት ክንርሕቕ ኣለና። ኣብ ገዛኻ ዘለዉ ፍርቂ መብራህቲ ይቀነሱ። ሽዑ ክንደይ ዝኣክል ድቃስ ከም ዝደቀስካ ምስ ፈለጥካ ክትግረም ኢኻ። እንተደሊኻ ናይ ዓይኒ መሸፈኒ ተኸደን ወይ ጸሊም ቀለም ዘለዎም ናይ ገዛ መጋረዲ ወይ መጋረጃ ክትጥቀም ትኽእል። እዚ ድማ ብጣዕሚ ኣድላይ ዝኾነ ናይ ድቃስ ሆርሞን ሜላቶኒን ብዝሓሸ መልክዑ ንኽምንጩ ይሕግዝ። ራብዓይ ነቂሕኻ ኣብ ዓራት ይትጽናሕ። ንምድቃስ እናመኮርካ እንተኮይንካ እሞ 25 ደቂቓ ወይ ካብኡ ንላዕሊ እንተኮይኑ ወይ ካብ ድቃስካ ተበራቢርካ እሞ ድማ ኣብ ውሽጢ 25 ደቂቓ ክትድቅስ እንተዘይክኢልካ እቲ ዝምከር ካብ ዓራትካ ምትሳእ እዩ። ተስእ እሞ ዝኾነ ነገር ስራሕ። እቲ ምኽንያት ኣእምሮኻ
ዓራትካ ኣብ ክንዲ ትድቅሰሉ እትነቕሐሉ ቦታ ከም ዝኾነ ብቐሊሉ ስለ ዝመሃር እዩ ምክንያቱ ኣእምሮና ለማዲ እዩ ድቃስ ምምፃእ ኣብና ነዊሕ ሰዓት ከይደቀስና ኣብ ዓራት ንፀንሕ እንተኮይንና ኣእምሮና ዓራት ንነቕሐሉ ቦታ እዩ ዝብል እዩ ዝመሃር እዚ ልምዲ ክንቦትኮ ኣለና ትኻስ ምስ መፀካ ጥራሕ ናብ ዓራት ተመለስ በዚ መንገድ ድማ ዓራትካ ትነቕሐሉ ዘይኮነ እትታኸሰሉ ቦታ ከም ዝኾነ ሓንጎልካ ካብ ሓድሽ ይመሃር ስለዚ ካብ ዓራት ብምውፃእ ካሊእ ነገር ምግባር ትኽእል እቲ ዝምከር ካብ ዓራትካ ክትስእ ናብ ካሊእ ድምላይ ዝኾነ ክፍሊ ክትከይድ መፅሓፍ ክተንብብ ካብ ስክሪን ክትርሕቕ ካብ ኢሜይል ቼክ ምግባር ካብ ምግቢ ክትርሕቕ እዩ ድቃስ እንተወስደካ ጥራሕ ናብ ዓራት ተመለስ በዚ መንገዲ ድማ ቀስ ብቀስ ኣእምሮኻ ዓራትካ ጥዑይን ዘየቋርፅን ድቃስ ዘለዎ ቦታ ምዃኑ ይመሃር ሓምሻይ ተወስዶ ኣልኮልን ካፌንን ተቆፃፀር ናብ ድቃስ እንትንመፅእ ኣልኮላዊ መስተ እቲ ብጌጋ ዝረዳእናዮ ኣደንዛዚ ወልፊ እዩ ሰባት ድቃስ ንምምፃእ ወይ ንምድቃስ ከም ዝሕግዞም እዮም ዝሓስቡ እዚ ግን ሓቂ ኣይኮነን ኣልኮላዊ መስተ ኣብ ኣደንዛዚ ወልፍታት እዩ ዝምደብ መስተ ሰቲና ተፈጥራዊ ድቃስ ኣይኮነን ድቅስ ሓንጎልና ኢና ንድንዝዝ ብተወሳኺ ድማ ኣልኮል ድቃስና ፍራግመንት ይገብሮ በዚ ድማ ኣብ ለይቲ ብዙሕ ግዜ ኢና ንነቅሕ ወይ ንትስእ ካፌን እውን ፀገም እዩ መብዛሕትና ካፌን ከም ዘንቃሕና ንፈልጥ ኢና መንቅሒ ኬሚካል እዩ ኣብ መንቃሕቲ ወልፍታት ድማ ይምደብ ካፌን ኣብ ቡን ሻህን ካልእ ልስሉስ መስተን ዝርከብ ኮይኑ ሓንጎል ብምንቃሕ ፅቡቕ ድቃስ ከይንድቅስ ይገብረና ናይ ካፌን ሳዕቤን ድማ ካብ 8 ክሳብ 10 ሰዓታት ይፀንሕ እዚ ማለት ቡን ወይ ብሓፈሻ ካፌን ዝህቡ ነገራት ክንጥቀም እንድሕር ኮይንና ቅድሚ ምድቃስና ቅድሚ 8 ክሳብ 10 ዘሎ ሰዓት ክንሰቲ ኣለና ንኣብነት ምሸት 4 ሰዓት ትድቅስ እንተኮይንካ ድሕሪ ቀትሪ 8 ሰዓት ናይ ካፌን ውፅታት ክትጥቀም የብልካን ድሕሪ ሰዓትን ምሸትን ካፌን ዘይምውሳድ ክትምኩር ኣለካ ምሸት ድሕሪ ድራር ቡን እንተሰቲኻ ምናልባት ድቃስ ክወስደካ ይኽእል ኣብ ሓንጎልካ ካፌን ሃልዩ ትድቅሶ ድቃስ ግን ከምቲ ድሕሪ ድራር ካብ ቡን እንትትቁጠብ ከም ዘለካ ድቃስ ዓሚቕ ወይ ከዓ ፅፉፍ ድቃስ ግን ኣይኮነን በዚ ሳዕቤን ድማ ኣብቲ ዝቕፅል ንጎሆ ብደንቢ ዝተነቓሕኻ ይትኸውንን 2-3 ፍንጃል ቡን ክትሰቲ ኢኻ ዓርስኻ ትረኽቦ እዚ ተደጋጋሚ ዝኾነ ናይ ወልፊ ፅግእተኝነት ድማ ተማዕብል ስለዚ እቲ ዝሐሸ ዝበሃል ድሕሪ ምሳሕ ሰዓት ካብ ካፌን ዝህቡ ነገራት እንተርሒቕና ክንድቅስ እንተለና እውን ኣልኮላዊ መስተ እንተዘይተጠቒምና ውሽጣዊ ጥዕናና ብዋናነት ከዓ ንኣእምሮዊ ጥዕናና ዓብዪ ጥቕሚ ኣለዎ ሻድሻይ ኩሉ ግዜ ቅድሚ ምድቃስካ ኣእምሮኻ ምዝንናይ ወይ ከዓ ምዝንጋዕ እዚ ማለት ቅድሚ ምድቃስካ ዘሎ 20 ወይ 30 ደቂቓ ንምድቃስ ድልው ዝገብሩካ ልምድታት ተለማመድ ኣትንያት ክዳንካ ምቕያር ስንኻ ምምዋፅ ምፅላይን ካልኦት ከዘናግዑካ ዝኽእሉ ንጥፈታት ተግበር እዚ ሓንጎልካን ኣካልካን ንድቃስ ድልው እዩ ዝገብር ኣብዚ ዘመናዊ ዓለም ዘለና መብዛሕትና ለይቲ ናብ ዓራትና ብምኻድ መብራህቲ ብምጥፋእ ድቃስ ልክዕ ከምቲ ናይ መብራህቲ መብርህን መጥፍእን ወይ ከዓ ስውጅ ሽዑ ንሽዑ ድቃስ ክመፀና ኢና ትፅቢት ንገብር እንተኾነ ግን ድቃስ ንመብዛሕትና ከምኡ ኣይኮነን ድቃስ ልክዕ ከም ናይ ፊዚዮሎጂ ከይዲ ምስ ኣተዓራርፈ ኣውሮፕላን ብጣዕሚ እዩ ዝመሳሰል ኣእምሮኻ ቀስ ብቀስ ናብ ከቢድ ድቃስ ንምእታው ግዜ ይወስድ እዩ ቅድሚ ምድቃስካ ዘለው 30 ደቂቓታት ወይ ናይ መወዳእታ 1 ሰዓት ካብ ኮምፒተርን ስልክን ርሒቕካ ከዝናንዩኻ ዝኽእሉ ነገር ንምግባር ሞክር ንዓኻ ዝኸውን ነገር ፍለጥ እሞ እቲ ነገር ናይ ሕድሕድ መዓልትኻ ተግባር ጌርካ ተኸተሎ ኣብ መወዳእታ ክንፈልጦ ዘለና ነገር ብሰንኪ ናይ ድቃስ ፀገም ወይ ከዓ ስሊፕ ዲስኦርደር ከም ብድቃስ ስእነት ኢንሶሚኒያ ወይ ብድቃስ ኣፒንያ ስሊፕ ኣፒንያ ተሳቒዩ እንተሊኹም እዞም ምኽርታት ዘይክሕግዙኹም ይኽእሉ ይብል ብተወሳኺ ድማ ማቴው ወከር ከምዚ ይብል ኣነ ናትካ ናይ ስፖርት ኣሰልጣኒ እንተዝኸውን ኣፈፃፅማኻ ንምምሕያሽ እዞም ኩሎም ምኽርታት ምሃብኩኻ ነገር ግን ኣካዓኮሪትኻ ዝተሰበረ እንተኮይኑ ለውጢ ኣየምፅእን ናይ ኣፈፃፅማ ደረጃ ንምምሕያሽ ቅድሚ ምምላስና እቲ ዝተሰበረ ኣካዓካሪትኻ ክንሕክም ኣለና እዚ ድማ ምስ ድቃስ ተመሳሳሊ እዩ ስለዚ ናይ ድቃስ ፀገም ኣለኒ ኢሎም እንተሓሲቦም ናብ ሓኪም ከይዶም ምስ ሓኪሞም ይማኸሩ ይዘራረቡ ብዛዕባ ድቃስ ዝበለፀ ምኽሪ ንሱ እዩ ኣበይና ጠጠው ኢልና ዘለና በዚ ኩሉ ዝርርብ ድቃስ ኣብ ጥዕናና ኮነ ኣብ ኩሉ ሸነኽ ህይወትና እቲ ብጣዕሚ ወሳኒ ናይ ህይወት ድጋፍ ስርዓት ከም ዝኾነ ፈሊጥና ኣደቃቅሳና ክነፅበቕ ኣለና እኳ ደኣስ ሓደ ሰባት ንድቃስ ልዕሊ ሓይሊ
ወይ ከዓ ሱፐር ፓወር ኢሎም የምፅውዑ